ናፍቆት ህዋይ ስደት ፋሕ ጭንግራሕ ኮይኑ ተበቲኑ መሰረት ናይ ስድራ ኣብ ስደት ተንከራቲቱ ዓለም ተቐቢላቶ ብትፍራ ገሊኡ ኣብ ጎረባብቲ ሃገራት ማዕስከር ስደተኛ እናተንከባለለ ክነብር ከም ጥርሑ ገረወኛ ጉዕዞታት ሰሃሮ ውታ ምድረ በዳ ብዋዒረ መትፀሓይ መሬት ባልባሊላ ነዲዳ ኣታም በረኻ ድኻምን መከራን እናተበራረየ ተስፋ ጥራይ ሰኒኹ ኩርካሕ መገዲ ዘይተመዓራረየ ኩተባዊ ፀገም ሕማምን ስቓይን እናተደራረበ ገሊኡ ብጨወይቲ ተታሒዙ ደሓዩ ዘይተረኽበ ዘይተዓደነ ገንዘብ ተሓቲቱ ቤተሰብ መቕረብ ክልምና ብጎደና ክንደይ መከራ ዘይሩ ይሓልፍ ኣሎ እዚ ተዋር ህዝብና ቀቲሉ እቲ ፈተና ናብ ማእከላይ ባሕሪ ኣብ ዝተነፈት ጃልባ ማዕበል ክጋጠሙ ለይቲ ቀትሪ ክንደይ በዓል ሕልሚ ተሪፉ ብዘይትልሚ እቶም ንሞት ስቒሩ ማዕዶ ዝሰገሩ እቲ በሰላም ኣብ ልቦም ተዓቂሩ ዝራእይዎ ስቓይ ካብ ኣእምሮ ፍጹም ዘይርሕቕ ክሳነት እኳ እንተረኸቡ መሪር ትዝትኡ ነልቢ ዘሳክኽ እዚ ዘይሓዊ በሰላም ተሰኪሙ ዘየመኽኒ ተዋር ምንን ዘይበሃሊ ንኹሉ ካሊ ካልእ እሾኽ እንኳ ወጊእዎ ናበኸየ መሪር ንብዓት ዘፍስስ ንሱ ግን ኣካራ ወጊእዎ ፍሽኽ እናበለዩ በሰልኡ ዝፉስ ካርኺናት ውግብ ዘይኣትዋር ማዕዶ ለማዕዶ ኮንካ ብውሽጣዊ ስቓይ ምሕራር ዓለም ኣብ ችርችር ኣበገብን ሕንሕ ክትኳየ ፋሕ ዝበለ ስድራ ግና ብናፍቆት ይነብር እናበህየ